التدريب 13፣ መበል 13 ተድሪብ ወይ ኤክሰርሳይዝ። التدريب 13። ሕጂ التدريب እብል ኣለኹ፣ ርኢኹም? التدريب፣ التدريب ኣይበልኩን። ከምታ ዝሃበና እቲ ሕጊ። التدريب፣ التدريب ኣይኮነትን፣ ሸዳ ስለ ዘሎ። ኣብዚ ድማ الثالث፣ الثالث ኣይኮነትን፣ 13። التدريب 13። أجب عن الأسئلة التالية። እዚ ዓይነት ሕቶ መጺና ነይሩ ቅድሚ ሕጂ። أجب عن الأسئلة التالية። أجب عن الأسئلة التالية። መን ይዝክር እንታይ ማለት እዩ أجب عن الأسئلة التالية? መልስ እዚ ዝስዕብ ዘሎ ሕቶታት። أيوه፣ أجب عن الأسئلة التالية። أجب መልስ እዚአን ዝስዕባ ዘለዋ ሕቶታት። عن الأسئلة التالية። هل في الفصل كرسي؟ هل في الفصل كرسي؟ መልሲ ክንህብ ኣለና። ኣብ ክላስ ኩርሲ ኣሎ ዶ? هل في الفصل كرسي؟ መልሲ የስ፣ ኖ፣ ዝኾነ ክኸውን ኣሎ ኣብዚ። هل في الحقيبة كراسة؟ ኣብ ቦርሳ ጥራዝ ኣሎ ዶ? هل في الحقيبة كراسة؟ መልሲ ድማ ኣብዚ ኣሎ የለን ክንብል ኣለና። هل في الفصل مدرس؟ ኣብቲ ክላስ መምህር ኣሎ ዶ? هل في المعهد مسجد؟ ኣብቲ ማዕሃድ ወይ ኣብቲ ስኩል መስጅድ ኣሎ ዶ? هل في السوق خضروات؟ ኣብ ሹቅ ኣሕምልቲ ኣሎ ዶ? خضروات። ኖ፣ ኖ ወይ የስ ገለ ክንብል ኣለና፣ ዝኾነ መልሲ። هل في الحديقة شجرة؟ ኣብቲ መናፈሻ ኦም ኣሎ ዶ? ይርከብ ዶ? هل في الحديقة شجرة؟ ሕጂ እዚ ኩሉ ብምንታይ መጺኡ ኣሎ ከነስተባህል? ብሃል እዩ። هل፣ هل፣ هل። የለን እቲ كم أين ኣይመጸን። ጥራይ هل እዩ መጺኡ ዘሎ። ካብቲአን ናይ ሕቶታት ዘረባ هل። እዚ هل كم أين እንታይ ኢልናዮ ነርና? ሽም እዩ። ኣብ ትሕቲ ሽም እንታይ ዓይነት ሽም ኢልናዮ? اسم استفهام፣ ናይ ሕቶ ሽም ወይ ቃላት ሕቶ ንጅምር፣ ብአን ንጅምር። ዝኾነ ሕቶ በዚአን ኢና ንጅምር። هل፣ كم፣ أين፣ متى፣ ምሳት። ንሱ ሕጂ ሰለስተ ሂቡና ነይሩ። أين ኣበይ ማለት እዩ። كم ክንደይ ማለት እዩ። هل ኣሎ ዶ ወይ ሕቶ። ሕጂ እዚ ብሃል እዩ፣ ኩሉ هل እንተስተባሂልና هل፣ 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 هل። هل أتاك حديث الغاشية؟ هل أتى على الإنسان؟ هل፣ هل። هل في الفصل كرسي؟ መልሲ ኸ? ኩሉ ሻዕ እንተ ደኣ መልሲ ክንህብ ኮይና እንታይ ኢልና? እቲ ሕቶ መልሲ፣ እቲ ንሓተሉ ዘለና ቃል ኣይንደግሞን ኢና። هل ወይ كم ወይ أين ኣይድገምን እዩ እቲ መልሲ። ናይ ሕቶ ስለ ዝኾነ ንሕቶ ኢና ንጥቀመሉ። መልሲ ክኸውን ከሎ ግን ንዕኡ ደርቢና ድሕሪኡ ዘሎ ኢና ንምልስ። هل في الفصل كرسي؟ መን ይህበኒ መልሲ? እንተ ደኣ ብሃል መጺኡ ሕጂ የስ ኦር ኖ ማለት እዩ እቲ ሕቶ። የስ እንተ ኢልካ የስ ክትብል ኣለካ፣ نعم ወይ لا ክኸውን ኣለዎ፣ هل ስለ ዝኾነ። كم إيجار ወይ أين ግን نعم፣ ኖ፣ ኖ ወይ የስ የብሉን። أين ማለት ኣበይ ማለት እዩ፣ كم ክንደይ ማለት እዩ፣ ካልእ መልሲ። ኣብዚ هل ግን የስ ኦር ኖ ማለት እዩ። هل في الفصل كرسي؟ هل في الفصل، go ahead. أبو عبد الله. هل في الفصل كرسي؟ ኣብቲ ክላስ ኩርሲ ዘሎ፣ ሰድያ ኮፍ መበሊ። نعم ንብል። أيوه، نعم. في الفصل كرسي. بس، ما شاء الله. نعم، في الفصل كرسي. ኩሉ ሻዕ ብሃል እንተ መጺኡ نعم ወይ لا ክትብል መልሲ ማለት እዩ። هل في الفصل كرسي؟ نعم، في الفصل كرسي. እዚኣ ኸ? هل في الحقيبة كراسة؟ نعم، في الحقيبة كراسة. أيوه. نعم، في الحقيبة كراسة. أيوه. في الحديقة كراسة. ኣብ ካልእ ክትወስደና። يا، يا. في الحقيبة. أيوه، تفضل. أنا عارف. بمزح. هل في الحقيبة كراسة؟ ኣብቲ ቦርሳስ ጥራዝ ኣሎ ዶ ማለት? أيوه. እወ፣ ኣብቲ ቦርሳ ጥራዝ ኣሎ። ሕጂ እንተ ደኣ፣ ኦኬ፣ هل في الفصل مدرس؟ ይቕጽል ኣሎ ወላ? ያ፣ ይቕጽል ኣሎ። ኦኬ። هل في الفصل مدرس؟ أيوه. نعم، في الفصل مدرس. أيوه. هل في المعهد مسجد؟ نعم، في المعهد مسجد. أيوه. هل في السوق خضروات؟ نعم، في السوق خضروات. نعم. هل في الحديقة شجرة؟ نعم، في الحديقة شجرة. ሕጂ هل في الحديقة شجرة؟ ሕጂ نعم ኢልና ሕራይና። ኖ ተንብል ከ እንታይ ምበልና ነርና? لا. لا. في الحديقة شجرة. لا، لا، لا. الحديقة. لا، ليس في الحديقة. ليس في الحديقة شجرة. شجرة. لا، لا، ኖ، ليس في الحديقة. ليس ኔጋቲቭ፣ ኖ፣ የለን ማለት። ليس في الحديقة، لا ኢልካ፣ ليس في الحديقة شجرة. هل في السوق خضروات؟ لا. لا. ليس. ليس في السوق خضروات. خضروات. أيوه، ኣብዚ ኸ هل في المعهد مسجد؟ لا. لا. ليس في المعهد مسجد. مسجد، نعم. هل في الفصل مدرس؟ لا، ليس في الفصل مدرس. أيوه. هل في الحقيبة كراسة؟ لا، ليس في الحقيبة كراسة. أيوه. هل في الفصل كرسي؟ لا، ليس في الفصل كرسي. أيوه، ما شاء الله. ሕጂ ብክልቲኡ መሊስናዮ ማለት نعم ولا. لا، ليس، نعم. መን ኣሎ ሕቶ? ቅድሚ ካልእ ኤክሰርሳይዝ ኣብ መበል 14 ኸይና ቅድሚ ምእታውና። ሕቶ ኡስታዝ። تفضل. ክትብል እንከለኻ هل في الفصل كرسي? ነቶም ዘይፈልጡ ማለት እዩ። نعم ولا لا ክትብል ከለኻ እቲ ተሽኪላት ይቕየር የለን? ኣይቕየርን እዩ ከም ዘሎ፣ لأنه ጅምላ ጥራይ نعم እየ ዝውስኽ ዘለኹ እምበር the same እዩ። ያ፣ صحيح. The same፣ ከም ዘሎ፣ ያ። ከም ዘሎ። نعم في الفصل كرسي، لا ليس في الفصل كرسي። ከም ዘሎ ጥራይ هل እየ፣ ነዚኣ هل ጥራይ የልግስ ኣለኹ። ከክንዲ هل نعم ወይ لا የእቱ ኣለኹ። ኦኬ፣ thank you. بارك الله. وإياكم. ኦኬ፣ ገና እቲ ኣይወዳእናዮን ማለት እዩ ኤክሰርሳይዝ። هل أمام السبورة كرسي؟ هل أمام السبورة كرسي؟ أمام السبورة كرسي؟ هل أمام السبورة كرسي؟ ኣብ ቅድሚ ሰሌዳ ኩርሲ ኣሎ ዶ? هل أمام البيت حديقة? ኣብ ቅድሚ ገዛ ጃርዲን ኣሎ ዶ? هل أمام القفص حارس? ኣብ ቅድሚ ጋብያ ዋርድያ ኣሎ ዶ? هل أمام البيت سيارة? ቅድሚ ገዛ ማኪና ኣላ ዶ? هل أمام الحجرة سجادة? ኣብ ቅድሚ ገዛ ወይ ሩም ስጃዳ ኣሎ ዶ? سجادة። هل أمام السور شجرة? ኣብ ቅድሚ ሓጹር ወይ ፌንስ ኦም ኣሎ ዶ? شجرة ኣሎ ዶ? هل። ሕጂ እቲ መልሲ ቀጻሊ ናይ ኤክሰርሳይዝ ዝገበርናዮ። هل أمام السبورة كرسي? መን ህበኒ መልሲ? ኣነ። تفضل. نعم ወይ لا። لا እንተ ኢልካ ድማ ليس ክትውስኽ ኢኻ። እንታይ ክገብራ እዚኣ ብል፣ هل أمام السبورة كرسي? ሕጂ ኣቡ ዓብደላ፣ ማዕለሽ ጠጠው ከብለካ። ሕጂ እቲ ሸዳ ከይንጋገ፣ ለኣኑ ተድሪብ ናይ ሸዳ ጌርና ኢና። ሸዳ ኣብ ልዕሊ ባእ ኣሎ፣ ኣብ ልዕሊ ሲን ኣሎ፣ ኣብ ልዕሊ ባእ ኣሎ፣ ኣብዚ ድማ ኣብ ልዕሊ ያ ኣሎ። እቲ ሸዳ ሕጂ ድሕሪ ሕጂ ኸላስ ኦቨር ክኸውን ኣለዎ ማለት ክንሓልፎ ኣለና። ኤክሰርሳይዝ ስለ ዝገበርና ናይ ሸዳ ጽቡቅ ጌርና። تفضل. መዘኻኸሪ ጥራይ። أيوة، هل أمام السبورة كرسي؟ أيوة. እንታይ ማለት እያ? ኣብቲ ቅድሚ ሰሌዳ ሲ ኩርሲ ዘሎ፣ ያኒ ኮፍ መበሊ ወንበር። لا ንብል፣ أمام سبورة ليس كرسي. أيوة. ትኸውን ትኽእል ድያ እዚኣ ኡስታዝ? ها؟ እዛ መልሲ ዝሃባ ትኸውን ትኽእል ድያ? لا، لا، ليس. أمام السبورة ليس كرسي ኢሉ። لا. እታ ለይሰ ቅድም ክትመጽእ ዘለዋ፣ ምሽ ቅድም ክትመጽእ እታ ለይሰ? ليس، لا، ليس، ያ፣ لا، ليس، أطبق. لا، ليس أمام السبورة كرسي. لا، ليس أمام سبورة كرسي. أيوة. سبورة كرسي. أيوة. ወይ ድማ ላ ከይበልካ ነዓም እንተ ኢልካ ኸ? نعم، أمام السبورة كرسي. أيوة، ጣጣ የብሉን። ነዓም፣ ጥራይ ሓንቲ ወቃል እያ። نعم. هل أمام البيت حديقة؟ ኦኬ፣ ኣነ ክደግም? تفضل. ሕራይ። أيوة. هل أمام البيت حديقة؟ حديقة، أيوة. እወ። لا، ليس أمام البيت حديقة. أيوة. ወይ ድማ نعم، أمام البيت حديقة. أيوة. ኣማማ ምስ በልካ ፖዝ ኣይትግበር፣ ኢሚድየትሊ ናብ ላም ስገር። أمام البيت. هل أمام البيت حديقة؟ نعم، أمام البيت حديقة. لا، ليس أمام البيت حديقة. تفضل. هل ኦኬ፣ ኣነ ሳልሰይቲ ክገብራ? تفضل. ኦኬ። هل أمام القفص حديقة حريص؟ حارس. أيوة. لا، ليس أمام القفص حارس، حارس. أيوة. نعم، أمام القفص حارس. أيوة. ግለጸን እስኪ ብትግርኛ ነቲ ዝሰምዕ። ኦኬ፣ ኣብ ቅድሚ ጋብያ ሲ ዋርድያ ዘሎ። ቀፈስ ጋብያ እዩ፣ ሓርስ ድማ ዋርድያ። ዋርድያ። ኦኬ። ወዲኤ? ወዲእኻ? ኦኬ። ኖ፣ እቲ ነዓም፣ نعم أمام القفص حارس ብትግርኛ። نعم أمام القفص حارس. እወ፣ ኣብ ቅድሚ ጋብያ ዋርድያ ኣሎ። أيوة. ቃል ብቃል اشرح كده ነዓም እንታይ ማለት እዩ? ንክትሰምዕ ቀሊል ክኸውን። እወ፣ ነዓም እወ ማለት እዩ። ኣማማ ድማ ቅድሚት፣ ቅድሚ፣ ኣልቀፈሲ ጋብያ፣ ሓሪሱን ዋርድያ። أيوة. ما شاء الله. እዚኣ ኸ? هل أمام البيت سيارة؟ ሕቶ እዩ። هل أمام البيت سيارة؟ أيوة. نعم، أمام البيت سيارة. أيوة. ወይ لا، ليس أمام البيت سيارة. أيوة، ما شاء الله. ሕጂ እንታይ ንብል ኣለና? ኣብ ቅድሚ ገዛ ሲ ማኪና ዶላ? እወ፣ ኣብ ቅድሚ ገዛ ማኪና ኣላ ወይ ኖ፣ ኣብ ቅድሚ ገዛ ማኪና የላን። ሃል ሕቶ ማለት እዩ። ኣማማ ድማ ቅድሚት፣ ኣልቤይቲ ገዛ፣ ሰያራ መኪና። ማሻኣላ፣ ማሻኣላ። ሕጂ ኩሉ ሻዕ እቲ ሓረካት፣ ሓረካት ማለት እቲ ቫወልስ፣ ቱ ድዩ ወላ ቲ ወላ ታእ ከይጸሓፍና ከማን ክንፈልጦ እንተ ደኣ ኮይና፣ ኩሉ ሻዕ እዚ ፊ፣ ዓላ፣ ዓን፣ ኢላ ገለ ቅድሚኡ እንተመጺኡ ከስራ ኣለዎ እቲ ሽም ድሕሪኡ ዝመጽእ። ከምኡ ድማ ኣማማ፣ ጀንባ፣ ሓውላ ገለ ናይ ቦታ ነገር ዝገልጽ ቅድሚኡ፣ ድሕሪኡ፣ ልዕሊኡ፣ ትሕቲኡ ዝብል እንተ ደኣ ቃል መጺኡ፣ ድሕሪኡ ዝመጽእ ቃል ኩሉ ሻዕ ከስራ ኣለዎ። That's why ሕጂ أمام البيت ንብል ዘለና። أمام البيت ኣይበልናን። ቀሊል ንክኸውን ማለት እዩ። تفضل. هل መን የንብበለይ እዚኣ? ኣነ ክቕጽል? تفضل. ሕራይ። ኦኬ። هل أمام الحجرات ኖ፣ እዚኣታ ከመይ ጌርካ ተድምጻ? እዚኣታ هل أمام ቅድሚኣ ስለ ዝመጸ እንታይ ትብል? እወ፣ هل أمام الحجرات ኣይዋ፣ ከምዛ بيت حجرة። እወ። هل سجادة። ኣንብባ እስከ ኣጌን። እወ፣ هل أمام الحجرات፣ هل أمام الحجرات ኖ፣ حجرات እንተ ኢልካ ኣብዚ ኣብ መንጎ ራ እታ ኣልፍ ንእሽተይ ኣልፍ ተድምጽ ኣለኻ። ኣይዋ። هل أمام الحجرة ኣይዋ። እወ፣ سجادة። ማሻኣላህ፣ ክሊር። هل أمام الحجرة سجادة። حجرات እንተ ኢልካ ግን ኣልፍ ትህብ ኣለኻ ኣብዚ። ኣይዋ። تفضل. نعم، أمام الحجرة ኣይዋ። سجادة። ኣይዋ። ወይ ድማ? ወይ ድማ لا، ليس أمام الحجرة سجادة። ኣይዋ፣ ማሻኣላህ። ኣይዋ። ሕጂ ትርጉመን ድማ هل ሕቶ ማለት እዩ፣ ኣሎ ዶ ማለት እዩ። أمام ድማ ቅድሚት፣ حجرة ምንሹ ማለት እዩ፣ ክፍሊ ወይ ስታንሳ፣ سجادة መስገዲ፣ ስጋደት ወይ ንእሽተይ ካርፐት። እወ፣ ኤግዛክትሊ። ያ፣ ማሻኣላህ። ማሻኣላህ። እዚኣ ኸ መን ናይ መጨረሽታ? هل እወ፣ እሞ ክቕጽላ። هل أمام السور ኣይዋ። شجرة، شجرة، شجرة። ያ፣ ሸዳ የብሉን። ሻ ፈትሓ፣ ጂም ፈትሓ፣ ራ ፈትሓ፣ ኩሉ ላይት፣ ላይት። شجرة، شجرة። شجرة፣ እወ። ኣይዋ። هل أمام السور شجرة። ኣይዋ። ሱሪ ረሲዐ ኣለኹ። ሱር ፈንስ ወይ ሓጹር። እወ፣ እወ፣ ሓጹር፣ ኦኬ። ምን ሽሙ፣ نعم እብል ኣብዚ፣ نعم أمام السور شجرة። ኣይዋ። لا። ወይ ድማ لا እብል፣ ليس أمام السور شجرة። ኣይዋ፣ ማሻኣላህ። እዚ ድማ هل ዶ፣ ኣብ ቅድሚ፣ أمام ኣብ ቅድሚ፣ ስሩር፣ ሱር። ሱሪ ፈንስ ወይ ድማ ሓጹር፣ شجرة ድማ ምን ሽሙ፣ ኦም። ኣይዋ፣ ማሻኣላህ። ሕጂ እዚ ኤክሰርሳይስ፣ እዚ ናይ ዝገበርናዮ ተድሪብ ተወዲኡ። ብهل፣ ኩሉ ናይ هل፣ ብهل ጀሚርና እንተ ተባሂልና፣ ኩሉ هل፣ هل፣ هل ኢሉ ሓቲቱና። كم የለን፣ أين የለን።